يوم حجي نحنا مثالي نايت ليان زمص ليغاسي نايت ليان زمص ورشا زي ورشانا نحيل كاوسيت كيخونكا نايت ليان زمص ورشا اسمرا يكون ولا زيتن الوات حلا حلوت نغرات طفا زغلاين امين تمعواليسي طفي قالو ابوشت ابو لمساتو جميرهم وتطفا حجم ساعته وسد باغم بكار اني يالنا سلازي اثيوبيا حجي خبانان لعل طرح زيكون زمهور زلو خبانان لعل طرح زيكون السلطان يوم وتخلنا انا ممكينا زنبره بمولو حليفهم والله لازم نعو حسكا مننتي الكازي كتلعللو ايتخلنيها ازي انتي اسعبي لنا حج نحتاج ازي بقيقا مردا ناي مودرنيتي ناي معبل الناسي انتي اسعبي حانت خبت عباي نقد نزي ازي اسعبت انتي املخو كارتا مالتك يعني نتا اريتا الكارتا امن العدي ابكندي ابتبايتا زلو خنتات امتى عنتو يكون تصنحكو مريتها بحرها حزبها تاريخها قلمري انا بقولوا زات نو ابتبايتا بودلو بوتاتات ريخا زي كونسي ناتكا من النت مالتي نو زي كونسي مستكارتا تتحدث من نتكاسي مستكارتا تتحدث معناته تاكارتا طليان زمصت مستي مودرنيتي نلو زلم سخال اقويت ناي مودرنيتي بارا زي كمسمرا كالز مسله نغرات زمصت نساس لزون تاكارتا زونت انت اخذت دلخه مننتي مستي ابايتا زلا ارترا زيكونس مستا افكارتا زلا ارترا تتحايزو مالتي بعد اذن تايلنا نصوعيو كارتاوي مننت زيت مجمريا بعدها مننت لصويعي زلو وانا زي كارتاوي مننت ابلو زلو خنتا تمركو سيكون حنقول ناي منطرح اب حنقول نايتي قتلو ولدو الى صويعي زلو او زنبرتي ارترا زيا زيا بزح سعبينات زلوا زي عند حريز كان ندهر المثاليه كارتا زلو ارترا اذا امن كان دحر جمير كايو تا تقبر زلها نحنا حد حزب زخنا حزب ارترا نحنا حد هاجر زخنا ابزا كارتا زي اصل زلنا الا يك اخذ امن مالتي ريفرس هاجر كيا زلها اكنت كارتا ابلو خنتات تمركز السرح اتي هلو خنتات خير الله مالتي نتا كارتا متان نايتا مكرتا مهلاو كرجاجي سنخرج كابزي زسعب زمصو شجر زي بحال شجري ام مجمريا سقيلو سايكون خلي كابزي مردات زنقلنت نغرات خم زولكو زغبرو زي فمت ولودس زنبري افت مجمريا دحن كارتا زيا نعم لا ان الكحت لعد خليخه تحرجن زسعبو زي امنت زي كميلو ناب زخونه شجرنا حزبي ارتاحهم دوتو كريه هنا اوكي حجي تي تدوزو له مثالي نبلنا مننت ذكرتاو مننت كتتغبرو ندحر كوينكا عبايتا تاخذ بزلها زخونه ነገር نزمن نذكرتاو مننت يصارر نز حدنت بتا كارتا زيا زمص حدنت يصارر انتدا عليو كوينو كرم الله يد رامزي قليل مرام كيمسلكم ምክንያቱም መንነት ዛክሊ خاطرን ዘለካ ማለት ነው እዚ ሕጂ ንምሳሌ ሸዓተ ብሄራት ጨፍልካ መንነቶም አጥፊካ ሓድሽ ዝኾነ ኤርትራዊ መንነት ምስራት ዝበሃል ካብቲ ካርታዊ መንነት ይሰላዕለይ ካብቲ ኣምልኾ ካርታ ይሰላዕለይ ገለገለ ሰባት ዳይብሉ ኢሳያስ ከምዚ ገይርዎ ኢሳያስ ሕጂ ሓማቲሉ ገለመለ ዝገብር ዘሎ ይብሉ ግን እዚ ግን ኣብ ሙሉእ እቲ ወለዶዚ ዝነበረ انت حج نسخات تكره تقبر كوينكا تاخذ قبر لك مالتيو تاريخ كاخذ كحد تقول لك مغنياتو التاريخ كان دحري هايو نتا كارتا حليفو زخي التاريخ له نتا كارتا سغيرو زخي سغيرو ولود خاون تقعد لك مغنياتو تما بوتات زارو زنبر ولدو تانا فص ولدو نتا كارتا مطيرو تانا فص ولدو ሃይማኖቱን ቆሙ ቋንቋ እንተሆነ ሕጂ ምሳሌ ኣብ ትግራይ ኣብ ኤርትራ ዝርከብ ትግርኛ ኣብ ትግራይ ዘሎ ትግርኛ ኣሎ
زي نتكارتا سايقبرون له مالتي يطرطرو ابطاري تلو نتكارتاو مننت مالتي سلازي هاي تقبر مالتي افللياتو تدهب تاريخ كم زولكو تريش خدت خديها يخيدم مخالو بحالو خو افلليات تدهب ሃይማኖት እንድሕር ኮይኑ ጠመቲኡ ኣብ ክንዲ ንኽሱም ገጽ ጥምት ንኣሌክሳንድሪያ ገጽኹም ጥምት ትገብሮ ምክንያቱ እዚ ኩሉ ነታ ካርታዊ መንነት ንኸተተግብር ማለት እዩ እቲ ዝነበረካ ጸጋታት ብሙሉኡ ታይዚ እንዳሓኻካዮ እንዳሓሰስካዮ ትኸይድ ማለት እዩ ሕጂ እዚ ኢኳሊቲ ባይ ሳብትራክሽን ትብል ሓንቲ ጽሕፍቲ ቀደም ጽሒፈ ነይረ ብ2003 ድሓሩን ንዓኣ ዴቨሎፕ ምግባር ኣይደንቲቲ ባይ ሳብትራክሽን ኢለ ነይረ ስለዚህ እዚ ዝመጽእ ዘሎ መንነት እምበኣር ጸጋታት ምውሳኽ ዘይኮነ ዝነበረ ጸጋታት ብምጉዳል ኢኻቶም ጽኦ ዘለኻ ዝነበረ ታሪኽ እንዳብገልካ እቲ እንዳሕሰስካ እቲ እንዳበልካ ኢኻ ትመጽእ ዘለኻ ማለት እዩ ሕጂ ታሪኽ ሓንቲ ጥራሕ ኤግዛምፕል ክንወስድ ካብቲ ኩሉ ዝብሎ ዘለኹ ፍርዙናት ዝኾነ ረዋሒታት ሓንቲ ጥራሕ ኤግዛምፕል ክወስድ ታሪኽ ናይ ታሪኽ ንወስድ ምሳሌ ሕጂ ናይ ገድሊ ወለዶ ኢለ ፀዊዐ ዘለኹ ካርታዊ መንነቱ ክኽብር እንተደኣ ኮይኑ ታሪኹ ካብታ ካርታ እትወልደትላ መዓልቲ ጥራሕ እዩ ዝወፅር እሳ ከዓ ንክኣ እትኸሎ ማለት እዩ ካብኣ ጥራሕ እዩ ዝወፅር ገለገለ ሰባት ኣለዉ ምሳሌ ህዝባዊ ግንባር ክብርታ ንህዝቢ ናይ ህዝቢ ከበሳ ክብርታት ገለመለ ንኸተተግብር ኢለ ኣነ ቂላ ገለ ዝበሃል ዘረባታት ኣሎ ኣንኳይዶ ናይ ዝወለዱ እዚ የዛረበኩም ዘለኹ ናይ ዝገድሊ ወለዱ ኣንኳይዶ 2000 ዓመታት ተመሊሱ እዚ ናህና ቅርስታት እቲ ናይ ኣኽሱማዊ ስልጣኔ እዚ ናህና ውርሻ እቲ ሽዑ ዝነበረ ስልጣኔ እዚ እንትናህና መሰረት ኢሉ ክዛረብሲ 200 ዓመት ንድሕሪት ዘጠምት ኣእምሮ ይነበሮ ታናቱ መጀመርያ ካብ ምንታይ ኣትጀምር ካብ ጣልያን ታናይ ጣልያን ንዕኡ ተገድሶ ዘላ ካብ ምዕባለ እያ ብድሕሪኡ ኸ ታሪኽ ናይ ኤርትራ ምንታይ ትውዳእ ኣብ ታሪኽ ገድሊ ሃብታ ናይ ታሪኽ ገድሊ ከዓ ንዕአን እዚአን ክልቲአን ሒዙ እንታይ ይገብር ኣሎ ማለት እዩ እዚአን እየን ታሪኽና ይብል ኣሎ ኣይዛረብን እዩ ማለት ኣይኮነን ንምሳሌ እንድሕር ኣብቲ ታሪኽ እንድሕር ምልስ ኢልካ ኩሉ ግዜ ከምቲ ህዝባዊ ግንባር ዝገብርዎ ራእሲ ወልደኪኤል ወይ ንድሕር ኣፅበይካ እንድሕር ተመሊስካ ባሕሪ ነጋሲ ሳቅ ክትዛረብ ትኽእል ኢኻ እዚኦም ሕጂ ንምንታይ እዮም እዚኣቶም ኩሉ ግዜ ዝሰሚይዎም እንድሕር ኢልኩም ብዛዕባ ናይ ቀደም ተኣገዲስዎም ኣይኮነን እንታይ ዳ ልክ ከምቲ ምሻሎ ምሳሌ ክርስትና ብክርስቶስ ይጅምርና ዋላ እቲ ዓመተ ምህረት ሙይ ይጅምር ግን እቶም ክርስቲያን ዝኾኑ ንድሕር ኢሎም ነቢያት እንተደኣ ነይሮም ኣብቲ ብሉይ ኪዳን ገለ ንበሎ ምሳሌ ናይ ኢየሱስ ክርስቶስ ምምፃእ ዝምነዩ ኣሚን ዝትንበዩ ዝነበሩ ነቢያት እንተደኣ ነይሮም ኮይኖም ሕጂ ንዕኦም ትዝክሮም ብዛዕባ ክርስቶስ ምምፃእ ዝዛረቡ ስለ ዘለዉ እዮም ብኡ መጠን ከዓ ህዝባዊ ግንባር እንታይ ይገብሩ ወይ ከዓ ዝወለዶ እዚ እንታይ ይገብር ብዛዕባ ራእሲ ወልደንኪኤል ይዛረብ ኣብቲ እዋንቲ ኤርትራ ትበሃል ሃገር ኣይነበረትን ራእሲ ወልደንኪኤል ከምዞም ካልኦት ራእስታት ኣብቲ ኢትዮጵያ ዝነበሩ ኣብ ትግራይ ይኹን ኣብ ጎጃም ይኹን ኣብ ጎንደር ዝነበሩ ኩሉ ግዜ ራእስታት ነንሕድዶም ባእሲ ገይሮም ኣብ መጨረሻኡ ሓደ ካብኣቶም ዝሓየለ ነታ ቦታ ይሕዛ ንሱ እዩ ዝገብር ነይሩ ራእሲ ወልደንኪኤል ይኹን እምበር ኣብቲ ቦታቲ በቃ እታ መጀመርያ ናይ ኤርትራ ምምፃእ ዓይነት ዝዓይነቱ ብራእሲ ወልደንኪኤል ከም ተጀመረ ወይ ከዓ ባሕሪ ነጋሲ ሳቅ ምስቱ ሽዑ ዝነበሩ ናይ ሓለፍቲ ናይ ኣብ ሸዋ ዝነበሩ ሃፀያት ምስኣቶም ብዝገበሮ ኩናት ከዓኒ ናይ ኤርትራ ምምፃእ ስለዚ ነታ ካርታሲ ነቢያት ኮይኖም ያኢ ንሳቶም ናይ ኤርትራ ምምፃእ ይገብርዎ ዝነበሩ ስራሓት እዩ ተባሂሉ መፅእ ማለት እዩ እምበር እንተደኣ ሪኢኹማ ንድሕሪት ተመሊሱ ዝጥምት ሰብ ኣይነበረ ምክንያቱ ንድሕሪት ምምላስ ማለት ነታ ካርታ ኣብ ምጥርጣር ምእታው ማለት እዩ
ድሕሪት ምምላስ ማለት ኣብቲ ድሕር ዝኾነ ሳቶም ከምቲ ዝገመትዎ ኣብቲ ድሕር ዝኾነ ናይ ሓበሻ ዓለም ወይ ናይ ኢትዮጵያ ዓለም ምእታው ማለት እዩ ኦኬ ሕጂ እምበር ከምዚ ገይሮም تا ካርታዊ መንነት ዝሰርሕዋ ዘለዉ እንታይ ኣብ መጨረሻ ሙህሙን ዝኾነ መንነት ዝሰርሑ ማለት እዩ ናውቲ ሓደ እቲ ፍርዙን ዝኾነ ባህርያታ ወይ ተሓኺኹ ወይ ጠፊኡሎ ማለት እዩ ስለዚ ይምህንን ማለት መንነት ካልኣይ እቲ ምዕቡል ዝበልዎ ባህርያት ከኣኒ ኡፊልከ ብንፋስ ፀፍእ መንነት ምክንያቱ ሪኢና ኣለና ጠፊኡሎ ስለዚ ነዚአን ሒዝካ ዝስራሕ ቋሚ ዝኾነ መንነት የለን ኣብዚ ወዲቁ ማለት ህዝቢ ሕጂ እንታይ ዝገብር ዘሎ ከኣኒ ናብ ክትገድሉ ወለዶ ክኸይድ ከለኹ እቲ ንሪኦ ዘለና ሕማማት ሕጂ ኣብ ህዝባዊ ግንባር ኣብ ገድሊ ጥራሕ ኣይኮነን ተመርኮስ ኣይኮነን እቲ ሓሳባት እቲ ኣብ ተወለዶ እቲ ዝነበረ እዩ ዝትግበር ዘሎ ሕጂ ንምሳሌ ነስተውህለሉ ኣብ ገድሊ በረኻ ምስ ኣተወ እቲ ህዝቢ ማለት እዩ ነዚ እዚ ገድሊ ወለዶ በረኻ ምስ ኣተወ ነቲ ዝነበሮ ናይ ምዕቡል ዝኾነ ጠባያት ኢሉ ዝገመቶ ነገር ክዕቅቦ ይክእል እዩ ራስኻ ናይቲ ከተማ ዝኾነ ኣብቲ ከተማ ኣሎ ተባህለ ናይ ምዕቡል ባህርያት ነርካ ኮይኑ ክትዕቅቦ እንድሕር ኮንካ ካብታ ከተማ ኮፍ ክትብል ኣለካ ባርከስ እዞም ሰባት እዚኣቶም ንሳሕል ምስ ከዱ እቲ ተመክሮ ከተማ እቲ ተመክሮ ምዕቡል እዩ ተባሂሉ ዝሕሰበሉ ዝነበረ ሚቴይ ትገብር ሚቴት ማለት ሲ I don't know ዘሎ ብትግርኛ ኣይመስለኒ ናብ ካልእ ይቕየር ሓደ ዓይነት ክሳብ ኮይኑ ንሱ ኮይኑ እቲ ስነ ሓሳባት ሲ ናብ ካልእ ይቕየር ስለዚ ተመክሮ ከተማ ናብ ተመክሮ ሜዳ ይቕየር ማለት እዩ ግን እዚአን ክልቲአን ተመሳሳልነት ኣለወን ምክንያቱ ኣብ ክልቲኦም እንድሕሪኢኹም ኮንኩም ሓደ ፍሉይ ዝኾነ መለለይ ምድላይ كما قدم تخون تولدو ناي قد الولدو اب كتما خلو نحنا معبولاتنا زللا زنبره فولي زخونه ملليم يدلس لزنبره كل تخا تا انتو يزبلكوا ان كيوريوزيتي زبلكم نو تي نختفلت تعريش كازي مدلاي بحريات ابتا ناي قدم ابتا كتما خلو زنبره حجي أفسحل الله مالتي أفتسحل زنبرو بتمكرو ميدا زعري وأبا تسطن حسابات نريهم كنكم كافتا تمكرو ميدا وزقوم ناي كالق حزب خنتات ناي كالق علم الرأية كريو زي كلو اصو زخونه علم فطيرهم مالتي رأيوان حجي تماسسل سالفاي تماسسلነት ናይዚኣተን ከኣኒ እቲ ሓድሽ መንነት ዝፈጥርዎ ዘለዉ ረይዎ ትቅድም ብተመክሮ ምዕብልና ተመርኮሰ ምዕብልና ኢንኮቴሽን ማርክ ይምበር ምዕብልና ናይ ሓቂ ይመስለኩም እቲ ካልኣይ ከኣኒ ኣብ ተመክሮ ስለዚ ካብ ተመክሮኦም ክወፁ ይክእሉን እዮም ነይሮም ማለት እዩ ኣሽግርና ሃቶም ዝነበረ ኣብ ከተማ ኮይኖም ኣብ ሳሕል ኮይኖም ካብታ ተመክሮኦም ክወፁ ዘይምኽኣሎም ምክንያቱ ተቀዳምነት ዝህብዋ ዘለዉ ነታ ተመክሮኦም እዮም ነታ ተመክሮኦም ከኣሽዑ እንታይ ይገብሩ ንምሉእ ኤርትራ የልብስዋ ባዕላቶም ኣብ ሓንጎሎም ማለት እዩ ምሳሌ ትቅድም ምዕብልቲ ኣስመራ እንድሕር ኮይኑ ምዕብልቲ ኣኻ ኤርትራ ከይረኣኻ ማለት እዩ እቲ ኣባይታ ዘሎ ስለዚ ብእንግሊዝኛ ፕሮጀክሽን ዝበሃል I don't know ብትግርኛ እንታይ ከም ዘሎ ይፈልጥን ግን የልብስዎ ባዕላቶም ሕጂ እታ ሳልሰይቲ አንተ ተመሳሰለን ተመክሮ ሜዳን ተመክሮ ከተማን ተመሳሰለን እንታይ ነይራ እቲ ባህርያቱ ረእይዎ ነው አንተ ወይ ርኢና ነይራ ኡፊልካ ጠፍእ ባህርያት ነይሩት ናይ ምዕብልና ወይ ተጥፍኦ ወይ እቲ ፀላእ ዝበልካ ይርክበካ ይሓልፈካ ወይ ከዓ ብሕማቕካ ተጥፍኦ ወይ ከዓ አንተ ነፍዒካ ከዓ ተደንፍዖ ስለዚ እዚ ባህርያት እዚ ናይ ግድን ኣይኮን ይለግበካ ማለት ኣይኮን ዘይለግብ ባህርያት እዩ ልክ ከም ኣኻኒ ተመክሮ ሜዳ ኣብ ምንታይ ተመርኮሰ ቦታ ይተልካ ኣብ ሓላኺ ዝኾነ ባህርያት ተመርኮሰ ቦታ እዩ እንታይ እዩ ተመክሮ ሜዳ እንድሕር ኢልኩም እዚ ሰሚዎ ሓደ ካብቲ ሰሚዎ ተወፋይነት ተፀዋርነት ጅግንነት ሓድነት ርእሰ ምርኮሳ ብቅልፅና ብፅፍርና እዛ ዝመስል ክስታያት እዩ እዚ ተመርኪስካ
ايدنتيتي ክትፈጥር ኣይትኽእልን ንምሳሌ ንበልና TPLF እዚ ኩሉ ዝበሃል ዘሎ ናይ ሻዕብያ ረዋሒታት ሙሉላቸው ሙሉ ፎይ ነይሮም ንሳቶም ተፃዋርነት ነይርና ንሳቶም ጅግንነት ነይርዎም ስለዚ ከመይ ጌርካ TPLF እንትፈልዮም በዚ ተመርኪስካ በዚ ረዋሒታት ተመርኪስካ ሕጂ ልክ ከምቲ ምዕብልና ዝነበረ ኣብ ሓላኽ ዝኾነ ረዋሒታት ተመርኮሰ መንነት እዩ ዝኻ ራብዓይ ዘመሳስሎ ኸ ድሕሪልኩም ካርታዊ መንነት እያ ተዛዕበየት እያ እታ ምዕብልና አንተወይ እንትኾነት እንደኽንዛረበላ ኸልና እንታይ ነራ ሙሉ ኤርትራ ባዕላቶም ፕሮጀክት ይገብርዎ ማለት እዩ እዚኣ ኸዓኒ እዛ ናይ ተመክሮ ሜዳ ዘለኹ ኸዓኒ ንካርታዊ መንነት ነታ ካርታ ዘረጋግፅ መንነት ኢሎም ወሲዶሞ ዘለዉ ሕጂ ንምሳሌ ናብ ምልስ ኢልና ድሓር ክትሪእዋ ኢኹም ከመይ ጌራ ናብ ካርታ ከም ትገፍሕ ግን ምልስ ኢልና ሕጂ ኣብ ህዝባዊ ግንባር ንመለስ ኣብ ሳሕል ኮላ ህዝባዊ ግንባር ዓብይ ኣጋጣሚ ረኺባ እንታይ እዚ ላቦራቶሪ ሓድሽ መንነት ንክትፈጥር ላቦራቶሪ ረኺባ ማለት እዩ ላቦራቶሪ ንምስራሕ እምበር እቲ ላቦራቶሪ የድልየካ ማኡ ኣትዮም ዝፍተኑ ከዓ ጊኒያ ፒግስ የድልይካ ማለት እዩ ላቦራቶሪ እንድሕር ኮይንካ ዕፁብ ክኸውን ኣለዎ ዕፁብ ማለት ሲ ካልእ ኢንተርፊር ዝገብር ቫሪያብልስ ከዓ እትየብሉ ናው እምበር በቲ ኣሰራርሑ በቲ እዋን ዝነበረ ገድሊ ናይ ግድን እዩ ሳሕል ዕፁብቲ ስለ ዝነበረት ህዝባዊ ግንባር ኣብኡ ሓድሽ መንነት ንክትፍትን ማለት እዩ ንክትፈጥር ፈቲና ማለት እዩ እቲ ሕጂ ናበይ ንኺድ እቲ ፈተነ ዝግበረሉ ዘሎ ኣካል ናብኡ ንኺድ ሕጂ እቲ ናብኡ እንተ ብፍቶት እንተ ብግዲ ዝውሕዝ ዝነበረ ተጋዳላይ እንድሕር እዩ እሞ ኮይንኩም ካብ ስድራ ቤቱ ካብ ጎረባብቱ ካብ ዓዱ ካብ መሳርሕቱ ካብ መማህርቱ ካብ በዓል ሃይማኖቱ ካብዞም ኩሎም እዚኦም ተፈልዩ እዩ ዝኸይድ ዘሎ ስለዚ ብጣዕሚ ፅቡቅ ኣጋጣሚ እዩ ንህዝባዊ ግንባር ምክንያቱ ሓድሽ መንነት ክሰርሕ እንድሕር ኮይና ካብዞም ኩሎም ዝበልክዎም ረዋሒታት ካብዚኦም ጎረባብትኻ ዓድኻ ህዝብኻ ገለ ካብኡ በቲኻ ጥራሕ ሓድሽ መንነት ክትፈጥራ ትኽእል ምክንያቱ እዚ መንነታት እዚ ብኣንፃሩ ናብ ካሊእ ዝስሕበካ ናብቲ ንቡር ዝኾነ ናብራ ኩነታት ዝስሕበካ ሻዕብያ ግን እቲ ዘይንቡር ዝኾነ ኩነታት ኤርትራ ድሓር ከተተግብሮ እንድሕር ኮይና እዚ ዓብይ ዕድል ኮይኑ ማለት እዩ ስለዚ እቲ ምሕካኽሲ ፍርቁ ዳርጋ ባዕሉ ኮይኑላ ኣሎ ማለት እዩ ከይፈተነት ኮላ ሓደ ተጋዳላይ ክኸይድ ከሎ ስድራ ቤቱ ገዲፉ ስለ ዝኸይድ ካብ ስድራ ቤቱ ዝመፁ ፅልዋታት የለን ካብ ዓዱ ካብ መሳርሕቱ ካብ ሃይማኖት እንድሕር ኮይኑ እስላማዊ ይኹን ክርስቲያን መስጊድ ሒዙ ወይ ቤተክርስትያን ሒዙ ይኮነ ንሜዳ ዝኸይድ ስለዚ ኣብቲ ሜዳቲ ኤሪትሪያን ኣይደንቲቲ ዝበሃል ንክትምስርት ይቀለላ ማለት እዩ ሓድሽ መንነት ክትምስርት ይቀለላ ምክንያቱ ዲቫይድ ሪያሊቲ የለን ኣብዚ እዋን ግን ናይ ሰብ ነገር ኣብ ዝኸደ ቦታ ምስ ሰብ ክራኸብ ኣለዎ ብዘይ ሰብ ክነብር ኣይክእልን እዩ እምበኣር እቶም ንሜዳ ዝኸዱ እውን ሓዳር ክገብሩ ይደልዩ ዋላ ነዊሕ እዋን ይውሰድ እምበር ሓዳር ተጀሚሩ ነይሩ እዩ ምስ ኣዕርክቲ ክገብሩ ይደልዩ ምስ ዝመስሎም ዋላ ወዲ ዓዶም እንተኾነ بعليتنا كلا زي كنا أورجانا زي كنا مزمسلك أخذ خي أنت تمحرك يكون كا خم خاتم حرك خم خات حساس وازلو تخيل أبى تحساس بهاون أبى بوليتيكا وتحساس بها نعقاد مثل تنادي فلذي إزيتات بقول أن هزبا جنبار تتدليوز نبرت من النت بعدهم من النت كارتاوز وخنا من النت نخيت رجوم كسناخل سلازخل عوشت هزبا جنبار زجباز نبر كلهم تفضلوا نخير راحوميل كاز جباز نبري أمونغو تجاهلت نخير راحو كأمزلو هذا تخليط كأمزلو دون كريكلاني ريشافلينج مالتنا ريشافلينج حاجة حنتخطر بيت موزوتاتنا نحسبها جنبار يعني أنا يعني وش وان ترى أحد الشباب حدا قانتها أو حدا حيلي أو حدا قال جرو كنا تجبر قال جبر صو لحالنا ناتي نتفرعتون السنة بدو زخل ترى
صبغ ركبات عم منقطع قاعدة تغيير لازم نزي مئتان خي عندب بجزيء كم يجرات بالطنو زي حدا خفت مقنعنا والكسب كترف على اللو هذا ركب زي يقولوا والكسب كترف على اللو أنت أنا تحديش من الدليات ولا كنت تقبره خوينا اللي تقول شيء تقبر زنبرة الزخاء بكله نعو زي مركتي هجي نبدحر نتعنت بخير نبدحر نتعنت نحر كيدنا نبدحر نتعنت انت أخيدنا انتهينا نرئي مستمرسو تقادلتي ناب اسمرا مساعته تهزوي يكام تقدمو كم تازو قدفو خاب إثيوبيا خوصو خلو هو قدم مالتي نو خاب إثيوبيا سادون الميدا خلو ባህሊ ይኽብር ሃይማኖት ይገብር ተሃገረ ሰብካ አኽንታ ናይ ቅድሞም ይጸልሕዎም ማለት እዩ ከምዚ አንድሕር ኮይና ተካርታው ምንነት ክትጠቀም ኣይትኽእልን እያ ምክንያቱ ሰብ ከም ተቀደሙ ዝነበሮ በቃ ተህሉ ኩነታት ናቱ ትባይታ ዝገብሮ ፍልይ ዝበለ ብምንም ዓይነት ተካርታው ምንነት ዝኽብር ኣይኮነን እምበኣር እዚ ስለዘሸገሮ አገልግሎት ጀሚሮም ማለት ነው ጀምሮ ሆሎ ግን እዚ አገልግሎት እዚ ኩናት ከይተጀመረ ጀሚሩ ሓሳባት እንታይ ነይሩ ከመይጌርካ ሓበብ ወገኑ ዝኾኑ ባህርያት ውን አሚን ብሄራት ውን ሓበብ ቦታ በሓንሳብ ጌርካ ካብ ነሲኦም በሓንሳብ ጨፋሊቕካ ሓድሽ መንነት ንምስራት ትብልያ ግን እዚ አውን ምንም ዓይነት ከይዳ ይትኽልኛ ሓደ ዓመት ምስ ኣቶም ኣጽኒሕካ ድሕር ንዓኣንን ንዓዶም መሊስካ ትኹን ኣይትኽልኛ ባር ኩናት ይውላዕ እቲ ኩናት ዝገብሮ እንታይ ነይሩ በቃ ይመልሳ ማለት ነታ ባይታ ነታ ናይ ሳሕል ዝነበረት ባይታ ትምለስ ማለት እዩ ሕጂ ግርማ አጋጣሚ ረኺቦም ማለት እዩ ልክ ነታ ሜዳ ዝገብርዋ ዝነበሩ ነቲ መንእሰይ ካብ ስድራ ቤቱ ካብ ሃይማኖቱ ካብ ዓዱ ካብ ቤት ትምህርቱ ካብ ገለመለ ኣውፂኦም በታ ንሶም ዝሓልፍዋ ተመክሮ رأي واحد تمكرو خساب كم كم قدر خمس اللو على أبتي خصائص معناته إذا تمكرو ميدان مثالي حدثي كنت صعبون أكثر يعني تاي مش هلا كان مثالي حد حزبي تدا زي من النوتم قتلهم كان كاسي كنت مهرو زي نجاري أنت أخذ تقبر أنت لا تثبتي ثمنت كم أخوين بقى أحلف هاللو بتاع تمكروتي أحلف هاللو بتاع الصوم ذا حلفوا بقى أحلف هاللو زيادة عبطو شجر ما عليها يقولون فضوع مصادقه كساب فرق مليون زخون من شيء تبتاتينو خفت عد صاب وص زي حجبت حتى ذل إطرا زخلوا بس يحيزوا له بحري حسن نزام من التزيئة نذكرتهم من التزيئة أمول إطرا كميجرنا نتقبره بأمسها تقدري كميجرنا حدش من نسرح زيادة نبز كله بصحته زلا بقى زي قتلوا ولده اللي سوي عياذ الله زقبروا زي فلت ولده ييرو بمتعنا نعزبه مجمريا نسمرا كده اللي خبل بيده كله سهل كيدو انا هو تي معقول زخونه نغرات هم يقري عقبي نو ادوام حراق لما لخي بكل نخلو معقولتي اطرا وش بين اسمرا هم يقرا نزيئه كلا خلل الله لازم نسمره هذا اللي قبل مسحل كيدو تحركي ده 3 عامات تمريسو انا اسمره مساعته كعرف هاي كاله مسحل كده يا جميل اسمره مساعدوس مسحل كده يا جميل تخينات ولي عبد حليو ها مسحل نا اسمرات لحوتي سو زي كون زمتي واسي نم كله كرنعات ارترا 5 اتكير وا مالتي حجي زي بس إحنا يازلنا خناتات مبارا بيرترا حجي لومي انتاي زلو أمونغو ناي كارتا إرتران ناي هلوتي إرتران كوينات ناي موت كالسي كايدانلو حنياتو أقولقلوت تطو نحراب بالكايو تاقات قبر زلخا مالتيو تأتي كتهانسوت دل زلخا بتموكرو ميدا بسمسرتي حدش من النت تقول فلها مالتي نياتو تم قلعت
ننعدهم كملوسيوم نختمحاتهم كملوسيوم نفس درابيتهم كملوسيوم سرحهم كسرحيهم بيت مرتهم كخديهم إذا كله تاي أتلو نتكارتاو مننا أب حدقة يتوالو مالتي لذي يتكارتاو زخونت مننا انت أخذ قصل كوينة من يتفق تهلوتي إرتا زلا أميدا أب بايتها زلا تهلوتي إرتا سخلا تفق زلا كل سب سدد زلو كله حمانتات زرقص زلو كله بحلتات تفق زلو ها زبولو زي نتكارتاو نكارتا مننا أب أم تكبر أما عب مجرشات ركب كله زي بقى زي أمونغو تا كلتمنات حق إني من نتاب فاحلو أكتب هذا اللوت خوي لذي تانا نزلنا أملخو كارتا زوم سو سعدين تبتهم ولدو قدلي زنبرت تا كي حاتو خيب بلو مشالو مثاليسي أحد أمامي نجزي أبيهر كأمن كله نجزي أبيهر قال جاتات خبر برخ يلين دحر أمينه بمر أمنوتي يسفرس أفكن دوم بعد تبقتل تسرق كعمل يقول له ناتو أمنوتي سلزلوه الناس يخيل كم حيش يخيل يلقمتها اللوه زي أبيهر جاجا يخيل يلين دحر أمينه جن بمر تمسرتنا أمنوتي يسفرس لذي أماني نبزي أماني يلوت مالك الحجر بو متأنكا توما بكارتا إرسال إذا كارتا كتجاجة خيليا زي الأمنات صرش يبلون ويكا بخالع عينت بخناي عينت نزنا جرزين عليو يلوم النمريات كتبون صايد اليوم معناته نتأبيتها زلوا خناتات عندي أينا كل جزء تغارتا حقنيا ስለዝኾነት ጌጋ እንድሕራልዩ ኣብ መሬት ዘሎ ኩነታት ጌጋ ዝመጽእ ዘሎ እምበር በተኻርታ ምክንያት ኣይኮነን ኢሎም እዮም ዝኣምኑ ሕጂ ኣቦታት ግብእይዎም ነው ኣቦታት ክብል ከለኹ ቶም ግዜ ጥልያን ዝነበሩ እቶም ድሓር ዝወፅኦም ካብኡ ሲ ግዜ ጥልያን ዝረኣዩ እዚ ወፅዓ ግዜ እንግሊዝ ዝረኣዩ እሞ ድሓር ነዞም ገድሊ ወለዶ ዝወለዱ ማለት እዩ ነው ንዓኣቶም ዝረኣዩ ንሳቶም ኣብ ካርታ ኣምልኾ ይነበሮምን ኣብ ካርታ ኣምልኾ ከም ዘይነበሮም ከ እንታይ ነርኢ ዘለና ብዙሕ ዓይነት ካርታታት የሰላስሉ ነይሮም ኣብ ሓንጎሎም ንምሳሌ ኣብዚ ኣርባዕታት ዝግበር ዝነበረ ምይይጥ እንተሪኢኹም ኣርባዕተ ካርታታት ኣብ መጎተይ ኣትዋ ነይረን እታ መጀመርያ ዝነበረት ሕጂ ንምሳሌ ኤርትራ ክልተ ትመቐል ትብል መታሕቲ ፓርቲ ሱዳን ይኸድ እቲ ሰለፈ ከዓ ምስ ኢትዮጵያ ይኹን ትብል ኣዘራርባ ነይራ እዚኣ ብዙሓት ብወገን እቶም ድሓር አንድነት ኢሎም ዝመፁ ግን እትድገፍ በቲ እስላማዊ ክብል ከዓኒ ኣብ መታሕቲ ዝነበረ ባርካ ዝነበረ ከዓኒ ብኡ ከዓ መጦም እትድገፍ እያ ነይራ እዚኣ ካብ ምንታይ ኣተላዒላ ካብቲ ካርታ ምዕዛብ ዘይኮነሲ ኣብቲ ሁሉ ዘሎ ኩነታት ኣብቲ መሬት ዝነበረ ኩነታት ምርኣይ እዚኣ እንታይ ዝብሉ ነይሮም እዚ እንተደኣ ዘይጌርና ምሳሌ ቶም ብኸበሳ ወገን ኮይኖም ስነዚ ትኹን ዝብልዋ ዝነበሩና ዘላቂ ሰላም ኣይክንረክብ ኢና እቲኦም ምስ ኣሕዋቶም ኸይዱ ንሕና ከዓ ምስኦም ንኸይድ ዝብል ኣተሓሳስባ ነይሩ ሕጂ ጌጋ ድዩ ኣይጌጋን ኣይኮነን ትሕቶ ዘሎ እንታይ ደኣ ኣብ መሬት ዘሎ ኩነታት እዮም ዝዛረብሉ ነይሮም ሕጂ ነታ ካርታ ሲ ካብቲ ህሉ ኩነታት እዮም ዝደልይዋ ነይሮም እምበር እታ ካርታት ከም ልክ ከምዚ ናይ እግዚኣብሔር ኣምላኽ ምህላው ካብኣ ተላዒሎም ኣይኮኑን ንታሕቲ ዝርእዩ ነይሮም ካልኣይ እዚኣ ምሳሌ እዛ ነገር እዚኣ ኣብ ዩኤን ብሓንቲ ቦት እያ ተሪፋ እምበር ዳርጋ ፀዲቃ ነይራ እያ እዛ ኣብ ክልተ ትመቐል ትብል ሓሳባት ሃይቲ እያ ኢንፋክት whatever reason ክስታይ ገይራታ ብድሕሪኡ ምስሰት እቶም ብኸበሳ ወገን እዚኣትኹን ዝብሉ ዝነበሩ ናብ ሕብረት ምስ ኢትዮጵያ ዝብል ነፅዮም ማለት እዩ ሕጂ እዚኣ ከዓ ካልእ ካርታ እያ እዚኣ ድማ እቶም ኣብኡ ዝነበሩ ህዝቢቶም አንድነት ዝብሉ ዝነበሩ ምስ ህዝብና ምስ ታሪክና ምስ ገሌና
ኢሎም ድሓር ከዓ ካብቲ ግዝኣት ዝሓለፈ ግዝኣት ንኸሃድሙ ናይ ግዝኣት ጥያን መሪርዎም ስለ ዝነበረ ምስኡውን ናይ ቱርኪ ናይ ግብፂ ግዝኣታት ከዓ ይዝክሩ ስለ ዝነበሩ ምስ ኢትዮጵያ ጥራሕ እንድሕር ኮይና ኢና ንሕና ክዕቀበልና ዝኽእሉ ውሕስና ክረክብ ንኽእል ኢሎም ስለ ዝኣመኑ እዛ ካርታ እዚኣ ከዓ ኣብ ሓንጎሎም ነይራ ማለት እዩ ገሊኦም ከዓ ኖ ንዓና ኣይክረብሑናን እዮም ንኣምሓሩ ንዓና ክውፅዑና እዮም ከም በዓል ወልዳ ኣብ ወልዳ ማርያም ዝመሰሉ ማለት ኢና እዚኦም ከዓ እንታይ ኢሎም ከዓ እንተደኣ ካብ ዓረብን ካብ ኣምሓራን ክንድሕን ኮይንና ድልድል ዝበለ ሃገር ክንፈጥር ኣለና ትግራይ ትግርኝ ዝብል ኣተሓሳስባ ሕጂ ኣብዚኦም ነይራ እዚኣ ከዓ ሳልሳይ ካርታ ነይራ ማለት እዩ እቶም ራብዓይ ከ ኖ ቀንዲ ብእስላማዊ ክፍሊ እዚኣ ነይራ ግን ነይሮም እውን ካብ ፈስታይ እዚኦም ከዓ እንታይ ዝብሉ ነይሮም ኤርትራ ናይ ኤርትራ ከምታ ዘላታ ክትኮነልና ዝብሉ ነይሮም ሕጂ እቲ ብእስላማዊ ክፍሊ ኮይኑ ኤርትራ ነፃነት ዝብል ዝነበረ ግን ኣምልኾ ናይ ካርታ ኣይነበሮን ግን ልክ ከምቶም ከበሳ ምስ ኢትዮጵያ ምኳን ረብሓታትና ኣብኡ ይኽእሉ ዘለዎ ዝበሉ እዚኦም ከዓ ኤርትራ ጥራሕ ብምኳን ዝደልይዎ ተሓሳስባ ማለት እዩ እዚኣቶ እንተደኣ ጌርና ከዓ ረብሓታትና ኣብዚ ፀሓይ ክኸውን ዝኽእል ኢሎም ዝገምቱ ሰባት እዮም ነይሮም ስለዚ እዚአን ኣርባዕተ ካርታታት እዚኣተን ኣብ ግምት ነይረን ከምኡ ኢልካ ንክትግምት ግን እንታይ ክትኮን ኣለካ ጌጋ ክኸውን ይኽእል እዩ ካርታ ኢልካ ክትኣምን ክትክእል ኣለካ ወይ ከዓ ኣብቲ ባይታ ዘሎ ኩነታት ኣንቢብካ ክትዛረብ ትኽእል ንምሳሌ ሕጂ ኣብዚ እንታይ ክዛረብ ናይ ህዝቢ ቆሓይን ንምሳሌ ክዛረብ ነው ኳርታን ህዝቢ ቆሓይን ኤግዛምፕል ዝነበረ ኩሉ እቲ ዝዛረቦ ፀናሕኩ ርሑቕ እዩ ኣብ ኣርባዕታት ተገብረ ነው ኣብ ቆሓይን ግን ንምሳሌ ብግዜ ገድሊ ንጀብሃ ይኹን ንሻዕብያ ኣብ ቦትኦም ኣየእተውዋ ኮርስ ጀብሃ እትያ ናይ ራደፊኣ ድሓር ግን ተመሊሳ ወፅያ እያ ስለዚ እዞም ምስ ህዝቢ እዚኦም ንምንታይ እዮም ነዚ ኩሉ እዋን እዚ ተዋጊኦም ኣንፃር ጀብሃን ኣንፃር ሻዕብያን እንድሕር ኢልኩም ንኣምሓራ ኣይፈልጥዎን ምሻልከም ፍቅሪ ናይ ኣምሓራ ፍቅሪ ገለመለ ሃልዮም ኣይኮነን ሰባት እዚኣቶም እታ ዝነበረቶም ናሃቶም መንነት ንዓን ምዕቃብ እዮም ሎም ሰባት እዚኣቶም ኣብኡ ነይሩ ሕጂ ንምንታይ እዩ ህዝቢ ቆሓይን ንምሳሌ ከምቲ ካልእ ህዝቢ ኤርትራ እታ ካርታ ዘስከረቶም ንምንታይ እዩ ንህዝቢ ቆሓይን ዘይዕበዶ እንድሕር ኢልኩም ክልተ ነገራት ኣለዋ ሓደ ነገር ኣነ የፍትጥቅኡ ስለ ዝኾንኩ ተዓደይ ማለት እዩ ሓደ ካብ ከተማ ርሑቕ ቆሓይን ነይሩ ፅርግያ ወኸማን ኣይነበሮምን ፅርግያ ወኸማን ኣይተኣቱ ነይራ ተቐደም ድሓር እዩ ፅርግያ ተሰሪሑ እምበር ኣይተኣትዎን እያ ነይራ ግዜ ጥልያን ፅርግያ ከይኣተዋ እያ ናይ ጥልያን ግዝኣት ተወዲኣ ሕጂ ሓንቲ ነገር ኣሕሰብኩሉ ሕጂ እቲ ኩሉ እቲ ገድሊ ተምሃራይ እንታይ ዓይነት ዓብይ ግደ ከም ዝነበሮ ኣብ ተምሃራይ ዘለወሉ ቦታ እንድሕር ኣሰብ ኢልኩም ኩሉ ግዜ ሕርኽርኽ ይኣትዎ ማለት እዩ ዋላ እቶም ሃገር ሰባት ኮነ ኢሎም ኣብ መጀመርያ ነቲ ገድሊ ኣይደግፍዎ እምበር ብመን እዩ ዝጅምር እንድሕር ኣሲብኩ ኣብ ጥቃ ከተማታት ዘሎ ፅልዋ ከተማታት ዘለዎ ቦታታት እሱ ብዝያዳ ደገፍ ረክብ ማለት እዩ ክጅምር ከሎ እቲ መጀመርያ ማለት እዩ ሕጂ ኣብ ቆሓይን ኣብቲ እዋን ኣነ ዝነበሩ ኩሉ ግዜ ማለት እዩ ዳርጋ ተምሃራይ ኣይዝከረኒ መንደፈራ ክመሃር ከለኹ ካብ ቆሓይን መፅኡ ተምሃራይ ዳርጋ ስምዒ ይፈልጥ ዓብይ ቦታ እዩ ግን ህልም ዝበለ በቃ ኣብቲ ናይ ቀደም ዝነበረ እታ ናይ ቀደም ፊውዳል ዝበሃል እታ ናይ ሓበሻ ዓለም ኮፍ ኢላ እያ ነይራሳ ስለዚ ተምሃራይ ኮይኑ ኣብ ዓዶም ዘዕገርግረሎም ወይ ከዓ ብዛዕባ ካርታ ኤርትራ ሕማም ዘምፃእሎም ሰባት ኣይነበሩን እዚኣቶም ሕጂ ንምሳሌ በዓል ጀብሃ ወኹን ሻዕብያ ክመፅዎም ከሎ ብዙሕ ዓሌታት ነው ትግርኛ መታሕት ኩናማ ገለመለ ዝኩሉ ህዝቢ ሒዞም እዮም ዝመፁ ዘለዉ ነው ሕጂ ክመፁ ከሎ እንታይ እዮም ዝብልዎም ዘለዉ ማለት እሺ በቲ ሊተራሊ ዘይኮነስ እንታይ እዮም ዝብልዎም ዘለዉ ንሕና ኢና ኣሕዋትኩም እቶም ምሳኹም ዘለዉ ታመረብ ዝፈልየኩም በታመረብ እዮም ዝፍለዩ ቆሓይንን ትግራይን ታመሬት ኣብኣ ትውዳእ ንሕና ኢና ኣሕዋትኩም ስለምንታይ ንሕና ንስኹን ኣብታ ካርታ ኣለና እቶም ስግር መረብ ዘለዉ ኣሕዋትኩም ኣይኮኑን
شو تزوي وحين كتايد زلوا حين فلتكم مبزحتكم أو زلوا إن فلتكم من أخذكم نفلتم ثم سجر مرة زلوا حواتنا نزيهم نعمتات نمأتات عمتات موسوه بزندنا بعداقة بسدت ساتون كصقمهم سدت نبانا وصل نحن صقمنا سدت نبقون خي بتاريخ مثال هذا بلا مريم زول كواتا استاتيوس بحال كاب قرعلت هذا المتخاب تقراي مسريتوا لذا اليوم مستأسسان تقراي نبرهم زيهم إذي كارتاو زخونه منነት ከጸሎም አይክልም እዚኦም በአር እዚ ትፍልልየ ዝርከብሉ አቦታት كلهم ኣብ ኣርባዕታት ወራ ኣቦታት ናይ ኤግዛም ወክሞ ካርታ ናይ ካርታ ዕድል ዘይነበሮም ህዝቢኦም ሕጂ ናበይ ክኸይድ እዚ ባመንነት እዚ ካርታው መንነት እዚ ዘምጽኦ ሳዕቤን ሪኢኹም ኣለኹም እቲ ካልኣይከ ብእስላማዊ ምሁር ክፍሊ እንታይ ዓይነት ባዕዳዊ መንነት መጽኡ